ኣውዳመት፣ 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 ኣውዳመት። أجمل التحايا وأطيب الأماني نرسلها لكم مشاهدينا الكرام عبر الفضائية الإريترية بمناسبة عيد الميلاد المجيد، وأيضا بمناسبة العام الجديد عام 2025. نهنئ كل الشعب الإريتري في الداخل والمهجر بهذه المناسبة، ونهنئ خاصة قوات الدفاع الباسلة المرابطة بمناسبة عيد الميلاد المجيد. مشاهدينا الكرام، نحن معكم وبرنامج خاص بمناسبة عيد الميلاد المجيد، ومعنا فرقة ريم كواخبتي، نجوم ريم. في هذا البرنامج سنتحدث معا عن توريث الثقافة والخبرات والفن ما بين الأسر الإريترية. وقتا ممتعا نتمناه لكم، ونكرر مرة أخرى كل عام وأنتم بخير، ونتمنى من الله عز وجل أن يعود علينا هذا العيد باليمن والخير والبركات عاما إثر آخر، والمزيد من الازدهار والتطور لوطننا إريتريا بإذن الله. ሰላምታና ይብጻሕኩም። ኣብ ርሑቕን ቀረባን ኣብ ውሽጥን ወጻእን ትርከቡ ክቡራትን ክቡራን ተኸታተልቲ ፈነወ ኤሪ ቲቪ፣ መደባትና ቅድሚ ምፍላምና ንኹሉ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን፣ ልዕሊ ኩሉን ቅድሚ ኩሉን ድማ ንሓይልታት ምክልኻል ኤርትራ ርሑስ ሓድሽ ዓመት፣ ዓመት ሰላም፣ ዓመት ራህዋ፣ ዓመት ቅሳነት ክኾነልና ይምነ። ከምኡውን ርሑስ በዓል ልደተ ክርስቶስ ንኹልኹም ኣመንቲ ክብለኩም ይፈቱ። ንሎሚ ብምኽንያት እዚ በዓል እዚ ፍሉይ ዝበለ መደብ ኢና ሒዝና ናባኹም ቀሪብና ዘሎና። እዚ መደብ እዚ ኣብ ሓደ ሞያ ዝርከቡ ስድራ ሞይኦም ከመይ ይመስል ብሓባር ክንላለዮም ኢና። እዞም ሞያተኛታት እዚኦም ገሊኦም ኣብ ጽርበት ሓጺንን ዕንጸይትን ዝነጥፉ እዮም፣ ገሊኦም ሙዚቀኛታት፣ ገሊኦም ተዋሳእቲ፣ ገሊኦም ድማ ደረፍትን ስነ-ጥበበኛታትን እዮም እሞ ብሓባር ክንላለዮም ኢና። ኣብ መንጎ መንጎ ዕላልና ድማ ስርሓቶም ከቕርቡልና እዮም። ነዚ ስርሓት እዚ ደሰንዩልና ድማ ጉጅለ ባህሊ ከዋኽብቲ ሪም እዮም። ክሳብ ፍጻሜ ተኸታተሉና። ደጊምና ርሑስ ቅንያት ልደትን ሓድሽ ዓመትን ንኽንብለኩም ንፈቱ። نحييكم مرة أخرى مشاهدينا الكرام، وكما قلنا سابقا نحن معكم وبرنامج خاص بمناسبة عيد الميلاد المجيد. سنستضيف مختلف الأسر التي ورثت الثقافات والفن ومختلف الأشغال اليدوية لأولادها، أبنائها وبناتها. سنستضيفهم في هذا البرنامج ووقتا ممتعا نتمناه لكم. نستضيف الآن الموسيقار محمد صالح وابنته الفنانة يسرى محمد صالح. وقتا ممتعا نتمناه لكم. ሕራይ እምበኣር፣ ክቡራትን ክቡራን ተኸታተልትና፣ ከም ዝከታተልዎ ዘለኹም፣ ምኽንያት ልደትን ሓድሽ ዓመትን ዝቐረበ ፍሉይ መደብ ናባኹም ነብሎ ኣለና። ንሕጂ ንዕላል ምሳና ኣብ ስቴጅ ዘለዉ ስነ ጥበበኛ፣ ሙዚቀኛ፣ ደራሲ ሙዚቃ፣ ኮንዳክተር፣ ኣብ ሙዚቃ ብሓፈሽኡ ብዙሕ ስርሓት ኣበርኪቱ ዘሎ ስነ ጥበበኛ መሓመድ ሳልሕ ምስ ጓሉ ድምጻዊት ዩስራ መሓመድ ሳልሕ እዮም ምሳና ዘለዉ። መጀመርያ ርሑስ ሓድሽ ዓመት ይብለኩም። ተስፋ ይገብር ኣብዛ ዝሓለፈት ዓመት ዝነበረ መደብኩም ኩሉ ጻፊፍኩም ሓድሽ መደብ ሒዝኩም ጀሚርኩም ክትኮኑ ነዛ ሓዳስ ዓመት። የቐንየልና፣ ክብረት ይሃበልና። ቅድሚ ዕላልና ምፍላምና ምናልባት ብዛዕባ ኣውደ ዓመት ደስ ዝብለኩም ኣብ ገዛኹም እንታይ ኣሎ እስከ ብኣኺ ክጅምር ዩስራ። ምናልባት ከም ቆልዓ ኮንኪ ብዙሕ ተመክሮ ካብ ስድራኺ ኣለኪ ኢለ ይሓስብ እሞ ኣውደ ዓመት ክመጽእ ከሎ እንታይ ኣሎ ደስ ዝብለኪ ኣብ ገዛኹም ዘሎ ኣበዓዕላ? ኣነ ብነብሰይ ኣብ ገዛይ ቡን ጌርና ስድራ ቤት ተኣኪቡ ደስ ዝብለኒ። ወላ ኣነ እቲ ናይ ቡን ሴርሞኒ እቲ ቀንዲ ካብ ናይ ዒድ ዝዝክሮ ነገር። ሕራይ ናብ ዕላልና ክንሰግር ዩስራ ብኣኺ ክጅምር። በቲ ምስ ሙዚቃ ዘለኩም ምትእስሳር፣ ሽምኪ ምስ ሙዚቃ ምትእስሳር ኣለዎ ድዩ ዩስራ? ኖ፣ ኖ፣ የብሉን። እንታይ እዩ ትርጉማ ኸ? ሰላም ማለት እዩ። ሰላም? ጽቡቕ። ሕራይ ዩስራ፣ ካብ ኣቦኺ ደስ ዝብለኪ ካብቲ ዝሰርሖ ስርሓት ኣየናይ ክፋል እዩ ደስ ዝብለኪ እስከ ካብ ናይ መሓመድ ሳልሕ? እቲ ደስ ዝብለኒ ቀንዲ ናይ ትራዲሽናል ሚውዚክ ምስ ናይ ሞደርን ሓዊሱ ኮምፖዝ ዝገብሮ ስርሓት፣ ሞር ትራዲሽናል ስለ ዝፈቱ ማለት እዩ። ኣነ ርባባ ገይሩ ዋጣ ገለ ዘሎ፣ ካብቲ ቢትስ ኣሎ ናይ ባህላዊ ህርመታት። ህርመታት። ካብቲ ናይ መበቆሉ ምስ ብዘመናዊ መንገዲ ገይሩ ኣሬንጅ ገይሩ ዝሰርሖ ቅድም ንሱ ደስ ይብለኒ። በየናይ መልክዑ ኸ ጸሊኒ ትብሊ? ኣብ ሙዚቃ ፍቕሪ ክሓድረኪ ድዩ? መድረኽ ክትቋጻጸሪ ድዩ? ብዛዕባ ሙዚቃ ፍልጠት ክህልወኪ ድዩ? ካብዚ ዓውድታት እዚ ኣበየናይ ዝያዳ ጽልዋ ናይ መሓመድ ሳልሕ ኣለኒ ትብሊ? ቀዳማይ ፍቕሪ ናይቲ ሞያ ክተሕድር እዩ። እቲ ካልኣይ ከኣ ቀንዲ ኣብ ውሽጢ ሲ ከምዚ ብላዕሊ ጥራይ ደይኮነስ፣ ሚውዚክስ እንታይ ምዃኑ ቀንዲ ክንክፈልጦ እምበር ኣብ ናይ ስቴጅ ፐርፎርማንስ። ናትኪ እዩ ዝበለጸ። እወ። ናይ ሎም ወለዶ እሱ ምሂርካ ኣነ በልጸካ ትብል ኣለኻ። ጽቡቕ፣ ኣትሊስት ካብኦም ምብላጽ ክውን ዓቢ ተመክሮ ምውሳድኪ ዘመስክር እዩ። ኖ፣ ኖ፣ በልጸካ ኣይኮነትን። ንሱ በልጽ ስቲል። ግን ኣብኡ ከምዚ ብዙሕ ሲ ቀንዲ ኣብቲ ኣፍልጦ፣ ፕሮፌሽናል ሲ እንታይ ክኾን ኣለዎ ሓደ ነገር ከምዚ ብደስ ኢልኒ ብስምዒት ደይኮነ ሲ፣ ሞር ፕሮፌሽናሊ በቲ ግቡእ ከመይ ክኾን ኣለዎ ቀንዲ ሳቡ እዩ ዝጸጥ ማለት እዩ። ጽቡቕ። ናይ መድረኽ ተመክሮ ካብ ኣልዓልና ኣብኡ ከለኺ ምስ ሳውንድ ኦፍ ኦዋሲስ ኮይንኪ ብዙሕ ስራሓት ሰሪሕኪ ኢኺ። ብዘይክኡ ኣብ ላይቭ ሙዚቃታት እውን ብዙሕ ስራሓት ርእየልኪ ኣለኹ። ካብ ተመክሮኺ ናይ መድረኽ ተመክሮ እስኪ የዕልና። ካብ መሓመድ ሳልሕ ዝወሰድክዮ ኣብኡ ብኸመይ ተንጸባርቕዮ? መጀመርታ ኣብ መድረኽ ኣብ ቅድሚ ሰብ ዝወጻእኩሉ፣ ኣብ 2014 እዩ። ጓል 12 ዓመት ነይረ ሽዑ። ኣብ ናይ ቻይኒዝ እዩ ማለት እዩ። ውድድር ነይርናስ ደርፊ ኸኣ ነይሩ ምስኡ። ብጣዕሚ እዩ ደፍርሃካ። ከምዚ በቲ ጫፍ እየ ድኸውን ኣብቲ ስቴጅ፣ ኣብ ማእከል ኣይመጽእን እየ። ደኒነ እየ ኸኣ እታ ደሪፈያ ድያ፣ እታ ውድድር ዘረባ ነይርዎ፣ ንዓ ዝኸይድ። ሽዑ ዱባ ጌርኩም ሕሰብዎም እቶም ኦዲየንስ ይብሉና ነይሮም። ስለ ፈሪሕና ስለ ዝርእዩና ነበሩ። ከም ሓቂ ብጣዕሚ ከምዚ ግዜ የድልዮ እዩ እቲ ናይ ስቴጅ ክስታይ ክትገብር። ብፍላይ መጀመርታኻ እንድሕር ኮይኑ ኣፍራሒ እዩ ብጣዕሚ። ሕጂ ቀንዲ ኸኣ ስድራ ስለ ዝኾኑ ናብቲ ናይ ቻይኒዝ ገለ ንኽኣቱ ዝሓገዙኒ ሞርሲ፣ እቲ ናይ ስቴጅ ካብ ሽዑ እንዳለመድኩ ኦልሬዲ 10 ዓመት ኮይኑ ኣሎ። ኣብኡ ሞር ክጸሪ ጀሚረ ማለት እዩ። ናይ ኦኣሲስ ከኣ ከምኡ ኣብ 2017 እየ ጀሚረዮ። እሱ ኸኣ ብጣዕሚ ጽቡቕ ከኣ ንሱ ኸኣ ከምዚ ሞር ኣብቲ ናትካ ፕሮፌሽን እዩ ዝሕግዝ። ብጣዕሚ ከመስግኖም ዝደሊ ኸኣ እሶም ከኣ እግረ መንገዲ። ሕራይ ኡስታዝ መሓመድ ሳልሕ፣ ብመጀመርያ ዕድሜና ኣኽቢርኩም ብምጻእኩም ኣዚና ነመስግነኩም። ብምቕጻል እስከ መጀመርያ ንዓይ ትመጸኒ ሕቶ፣ መብዛሕትኡ ግዜ፣ ወለድስ ደቆም ናቶም ክወርሱ ዘይደልዩ ወለዲ ኣለዉ። ኣብ መብዛሕትኡ ግዜ ክንርኢ ከለና ማለት እዩ፣ ብፍላይ ኣብ ስነ ጥበብ መጺኻ። ሕጂ እዚኣስ ከመይ እያ ንዓኻ? ዩስራ ናትካ፣ ስነ ጥበብ ወሪሳ ኣብ ከምዚ ደረጃ ክትበጽሕ ከላ እንታይ ይስምዓካ? ሓራይ ክብረት ይሃበለይ። ሓደ እቲ ስራሐይ መምህር ናይ ሙዚቃ እዩ። ሕጂ፣ ብዙሓት ደቂ ኣለዉኒ ማለት ኣብቲ ሙዚቃ። ሕጂ ኣብቲ ኣብ ገዛኻ ቀጻሊ ጓለይ ስለ ዝኾነት ከኣ ካብቲ ሞያ፣ ካብቲ ዝምህሮ ከኣ ገለ ክትወስድ ስለ ዘለዋ፣ በርከ፣ ጥቕሙ ላዕሊ እዩ። ኣብቲ ኣብ ሙዚቃ ኣቲኻ ብዙሕ ነገር ኢኻ ትመሃር። ንባዕሉ ምስትምቓር ንህይወት ብተፈላለየ መንገዲ ከም ተስተማቕሮ ስለ ዝገብር፣ ጥበብ ኣብ ከምኡ ምእታዋ፣ ደስ ይብለካ እዩ፣ ትሕጎስ ኢኻ። ሕራይ፣ እስከ ናትካ ኸ? ናትካ መምህር ናይ ሙዚቃ ክትከውን ዘብቅዓካ እንታይ እዩ? ነይሩካ ድዩ ድልየት ወይስ፣ ካብ ወለዲ እውን ዝጸንሐ ክኸውን ይኽእል እዩ ኣብ ባህሊ? ብዛዕባ እዚስ እንታይ ትብለና? ነይሩካ ድዩ ወይስ ባዕልኻ ዝጀመርካዮ እዩ እዚ ናይ ሙዚቃ ስራሕ? ሕጂ ኣብ ስድራ እንተመጽየ ኣቦይ ቅድሚ ናብ ሜዳ ምምጽኡ ሼኽ እዩ ነይሩ። ማንትኡ፣ ክራር ዝጻወት ነይረ፣ ባባ ዝጻወት ስለ ዝነበረ፣ ሕጂ ንዕኡ እዩ ዝያዳ ኣቦይ ገድሊ ምስ ከደ፣ ዝያዳ ምስ ሓወቦይ ዓብየ፣ ምስ ማንትኡ ማለት። ሕጂ እሱ ረባባ ዝጻወት ስለ ዝነበረ፣ ይሰምዕ ነይረ ቀጻሊ፣ ጽን ኢለ ይሰምዕ ነይረ፣ ግን ክትጻወት ደስ ኣብሎምኒ። ከም ኣቦይ ሼኽ ክኸውን ይደልዩ ነይሮም። ደሓር ናብ ሰውራ ምስ ከድኩ፣ ሕጂ ኣይነበረንን ተውህቦ ኣለኒ ኢለ፣ ዝደርፎ ደርፍታት ዳርጋ ኣይነበረን። ግን እንታይ እዩ ኣመና ውዑይ ነይረ። ውዑይ ስለ ዝነበርኩ፣ ኣብቲ ክንምረጽ ከለና ኣካዳሚ ከኣ ንፉዕ ነይረ። ሕጂ፣ መምህር መሓመድ ዓብደላ ኣሎ፣ ኣብ ከረን ኣሎ። ንሱን መምህር ዓምርን እሶም ኣብ ባህሊ ክኣቱ፣ እምበርከ እቲ ዝነበረ ጠለባት ትምህርቲ ኣካዳሚ ንፉዓት ዝኾኑ ኣብ ሙዚቃ ዝነጥፉ ኢሎም ኣብኡ ተመሪጸ ማለት እዩ። ሕጂ ክምረጽ ከለኹ፣ ምኻድ ኣብየ ኣብ 87 ኢና ናብቲ ባህሊ ኣቲና። ይወስዱኒ ይምለስ። ሽዑ የማነ ዝበሃል ኣሎ። ሕጂ ኣብ ዞባ ደቡብ ኣሎ። ወጢጡ ወስደኒ ማለት እዩ። ኣረኪብኒ። ሽዑ ምስ ረኣኹዎም፣ ምሳታይ ምሳይ ከማይ ጸኒሖም፣ ጸወቲ ርእዮም፣ ምስኦም ኮይነ፣ ዳርጋ ፈትዮ ማለት እቲ ህይወት። ሕጂ ዳርጋ ግዴታ እዩ ነይሩ። ከምዚ ትህቦ ዘለካ ዘይኮነስ ኣብኡ ኢኻ ትምሃር። ትምረጽ፣ ኣብኡ ኸዓ ትምሃር። ከምኡ እዩ ነይሩ እቲ ኣተዋ ናተይ ማለት እዩ። ጽቡቕ። ናይ ቤት ትምህርቲ ሰውራ ከበልዓልካ ኣብኡ ከለኻ ንዓ ከይጠቐስናያ ክንሓልፍ ኣይደልን። ካብ ብዙሓት ኣባላት ቤት ትምህርቲ ሰውራ ዝነበሩ ሎሚ ኮንካ ክትሰምዖ ከለኻ እቲ ዝነበረ ኣካይዳ፣ እቲ ዝነበረ ኣተዓባብያ ኣብ ጥበብ ብሓፈሽኡ ሓደ ሰብ ከም ሰብ ቆይሙ ንኽነብር ብዙሕ ጻዕሪ፣ ብዙሕ ኣዝዩ ዘደንቕ ኣካይዳ እዩ ነይሩ እሞ ንስኻ ኣብ ህይወትካ ካብ ቤት ትምህርቲ ሰውራ ዝወሰድካዮ ድንቂ እትብሎ ነገር እንታይ እዩ? ዋ፣ ኩሉ ሕጂ እንታይ እዩ፣ ካብ ጽፍሪ እግረይ ክሳብ ናይ መወዳእታ ጸጉረይሲ ኩሉ እቲ ናይ ቤት ትምህርቲ ሰውራ ዝነበርኮ እዩ። እቲ ቀንዲ፣ እቲ ብልጫ ብዙሓት መምሃራን ኣለዉ። መምሃራን ይቀያየሩ። እቲ ዝበለጸ ከኣ ከመይ ኢልካ ሃገራዊ ትኸውን እዩ እቲ ምኩስኳስ ከኣ። ካብ ትሽዓተ ብሄራት ከኣ ኣለኻ። ሕጂ ናይ ትሽዓተ ብሄራት ከኣ ባህሊ እዩ ኮፍ ትብል። ብሓንሳብ ትድቅስ፣ ኣወዳት ኣዋልድ ኣይትብልን ኢኻ። ብሓንሳብ ትድቅስ፣ ብሓንሳብ ፍቕሪ ኣሎ። እቲ ቀንዲ ዕላማ እንታይ እዩ? ከመይ ጌርካ ንኤርትራ ክትውክላ? ብኹሉ፣ ኣብ ውግእ እንተኾይኑ፣ ውግእ ንፉዕ ክትከውን ኣለካ። ኣብ ትምህርቲ ንፉዕ ክትከውን ኣለካ። ኣብ ኩሉ ንፉዕ ክትከውን ኣለካ። ሕጂ እንታይ እዩ እቲ ቀንዲ ዝብሎ? እቲ ኣብ ቤት ትምህርቲ ሰውራ ምእታወይ እቲ ሓደ ዕድለኛ እዩ። ዋላ ይብሎም እየ ደቀይ። ኣነ ዕድለኛ እዩ። ባባኹም ሓደ ዕድለኛ፣ ካብቶም ዕዱላት ምሩቓት ሰባት ካብኦም እዩ። ሕጂ ካባይ ብዙሕ ክትወስዱ ኣለኩም ይብሎም እየ። ሕጂ እንታይ እዩ፣ ኣብዚ ሓጺር ግዜ ናይ ቤት ትምህርቲ ሰውራ ክገልጾ ከቢድ እዩ። እቲ ቀንዲ ግን እንታይ እዩ? ትምህርቲ፣ ኣገዳስነት ናይ ትምህርቲ፣ ከመይ ጌርካ ትምህርቲ ንፉዕ ትኸውን፣ ከመይ ጌርካ ሕብረተሰብካ ዝያዳ ተገልግል፣ ተበርክት። እሞ ብዕላል ከይንሕዞም ተዓዘብትና ናብ ደርፊ ገጽና ከነብሎም ዩስራ ደርፊ ቀሪባትና ኣላ። ናብኡ ከነብለኩም ክቡራትን ክቡራን ተኸታተልትና ሰናይ ምክትታል። Thank you. ሕጂ ብርክት ዝበለ ትምህርቲ ቀሲምካ ኣለኻ፣ ኣብ ውሽጢ ሃገር፣ ኣብ ወጻኢ፣ ናይ ኮንዳክቲንግ፣ ናይ ድርሰት ሙዚቃ ብዙሕ ቀሲምካ ኣለኻ እሞ፣ እዚ ዝወሰድካዮ ተመክሮ፣ ዝወሰድካዮ ትምህርቲ ብዛዕባ ናይ ሙዚቃ ሃገርና እንታይ ክትርዳእ ሓጊዙካ ትብል? ሕጂ እንታይ እዩ እቲ ቀልዓለም ዘይብሉ፣ መጀመርያ ናትካ ጽቡቅ ኮይኑ ኣይስማዓካን እዩ። ሕጂ እንታይ እዩ ናትካ ከተድንቕ ተኮይንካ ሓደ ናይ ካልእ ክትርኢ ኣለካ። ሕጂ ብዙሕ ግዜ እንታይ ኢና ንገብር? ናይ ደገ ኢና ንድነቕ፣ ሙዚቃ ናይ ደገ ንድነቕ፣ ኣከዳድና ናይ ደገ ንገልጽ፣ ዝኾነ ናይ ደገ። እታ ብልክዕ ግን እንታይ እያ? ሕጂ ብፍላይ ኣብ ደገ ዝተምሃርኩላ፣ ሓደ ኣሎ፣ እቲ ቅዲ ኣለዎ ክትመሃሮ ዘለካ፣ ብዙሕ ነገራት ኣሎ። ሽዑ እዚ ኩሉ ምስ ረኣኹ መወዳእታ እንታይ ርአ? እቲ ባህልና ከኣ ምስ ረኣኹ ሽዑ ኣፍልጦ ነበረኒ ኣብቲ ባህሊ ክኸይድ ከለኹ። ኣብ ሚሊታሪ ባንድ እየ ነይረ፣ ናብ ምርሻ ባንድ ትራምፔት ይጻወት ነይረ። ብዙሕ እቲ ባህልና ከኣ ከምዚ ዝጠቅም ኮይኑ ኣይስምዓካን። ሽዑ ኣብኡ ምስ ረኣኽዎ፣ ምስ ፈለጥኩ፣ ሽዑ ኣብዚ እቲ ተኣምር ንብሎ፣ እቲ ንሶም ዝሕበነሉ ኣብቲ ባህልና ኣሎ። ሽዑ እንታይ እያ ክትገብር? ኣሃ፣ ባርከስ ባህልና ክሳብ ክንዱ ቁም ነገር እምበኣር ኣለዎ እዩ። ሕጂ ዝያዳ ነፍስኻሲ ኣብ መስትያት እዩ፣ ባይ ዘ ወይ። መስትያት እዩ፣ እቲ ትመሃሮ ትምህርቲ መስትያት ነፍስኻ ትሪኣ፣ ተወዳድራ። ስለዚ እቲ ዝያዳ እቲ ዝተምሃርክዎሲ ባህልና ክመሃሮ ከም ዘለኒ ሓቢሩኒ ማለት እዩ። ስለዚ በዚ ኣጋጣሚ ባህልና እቲ ዝበለጸ ባህሊ ምዃኑ ኸኣ ፈሊጠ ማለት እዩ። ሓይሊ ድምጽኺ ካበይ እዩ ዝብገስ እስኪ ዩስራ? ተውህቦይ እየ ክብሎ ዝኽእል። ፍሉይ ተመክሮ ኣብ ገዛ? ቴክኒክስ ትጥቀመሉ ኣሎ እንዶ? ስቲል ግን እቲ ተውህቦይ እዩ። ኦኬ። ኣብ ገዛ ንእሽተይ ከለኺ ኣብ ገለ ዕላል እውን ክትገልጽዮ ዝሰማዕኩኺ፣ ንዓኺ ሒዙ እዩ ኪቦርድ ዝሃርም ነይሩ መሓመድ ሳልሕ እሞ፣ ካብ ብንእሽተኺ እንዳተረድአኪ ዓብዩ ዶ ክብል ወይስ ምስ ዓበኺ ኣሃ ብሙዚቃ እየ ብዓብየ ኣብ ሙዚቃ ክኸይድ ኣለኒ ድብል ሕልሚ እዩ? ኣክቹዋሊ ንእሽተይ ከለኹ እንድዩ ሒዝኒ ዝጻወት ነይሩ። ሕጂ ኣብቲ መጀመርታ ኣይርድኣካን። ብፍላይ ቆልዓ እንድሕር ኮንካ ኣይተመዛዝንን ኢኻ። ደሓር ንሱ ናብ ትምህርቲ ኢሉ ምስ ገሸ እቲ ሙሉ መዓልቲ ክደርፍ እየ ድውዕል ነይረ። ኣብ መዋለ ህጻናት መዛሙር ትመሃሩ። ንጎ ተሲኤስ ንዑ እየ፣ ወላ ሸይነ ሓድር ከይቀየርኩ ክዳንሲ። ሽዑ እንድሕር ደይደሪፈስ፣ ዋ፣ ዩስራ ደኣ ሓሚማ ድያ? ድምጻዊት ደኣ እንተኾይና ደኣ ደይደረፈት? ገለ ብሉ ነይሮም ኣብ ኮረድዮ ዝነበሩ ጎረባብትና ማለት እዩ። ደሓር ኢኻ ድርዳእካ። ሕጂ ንእሽተይ ከለኻሲ ብዙሕ እቲ ጽልዋ ኣይርዳእካን እዩ። ምስ ዓበኻ ግን ዓቢ ጽልዋ ከም ዘለዎ ሽዑ እዩ ዝርዳእካ። ኣብ መድረኽ ክትደርፊ ከለኺ ምሳኺ ክህሉ ትደሊ ዶ? ኮፍ ኢሉ ኣብ ቦታ ተዓዘብቲ ኮይኑ ክዕዘበኪ? እወ፣ ትደሊ ኢኻ። ብፍላይ ኣብቲ መጀመርታ ዓይኒ ዓይኖም ኢኻ ትጥምት። ሕጂ ከምዚ እንድሕር ጽቡቕ ተሓጒሶም ኣለዉ፣ ኣሃ፣ ጽቡቕ ደርፍ ኣለኹ ማለት እዩ። ድሕር ከምዚ ገለ ኢሎም ተጋግየልካስ ትፈርሕ ኣብቲ ስቴጅ ከለኻ፣ ኣብቲ መጀመርታ ማለት እዩ። ደሓር ግን፣ እወ፣ ከምዚ ንዓኻሲ ሓይሊ እዮም ድቡኻ። ብብዙሕ ቋንቋ ኢኺ ትደርፊ፣ ብዳዌት፣ ትግረ፣ ትግርኛ፣ ኢንግሊሽ፣ ቻይኒዝ። ምልከትኪ ካበይ እዩ ዝብገስ? ሓድሽ ቋንቋ ምጽናዕ እፈቱ እየ። ኣብ ደርፊ ግን፣ ከም ሓቂ ሕጂ ኩሉ እቲ ድደርፎ ደርፍታት ቋንቋታት ትዛረቦ ማለት ኣይኮነን። ዝበዝሕሲ ይሽምድዶ፣ ነቲ ቋንቋ ዝፈልጥ ሰብ ከኣ ይሓትት። እቲ ናተይ ፕሮናንሴሽን ሲ ከመይ ኣሎ? ጽቡቕ ኣለዎ ገለ ይብሉኒ። ሕጂ ብኸምኡ እየ ሸምዲደ እየ ዝኸይድ ቀንዲ። ቻይና እውን ኬድኪ ኔርኪ ኢኺ። ሒዝኩምዎ ዝኸድኩም ዕላማ እንታይ እዩ ነይሩ? እንታይ ኢኹም ጌርኩም ኣብኡ? ካብኡ ዝወሰድክዮ ተመክሮ ኸ እንታይ እዩ ነይሩ? ንኤርትራ ወኪልና ክንወዳደር ናብኡ ኬድና ማለት እዩ። 97 ሃገራት ከኣኒ፣ ካብ 97 ሃገራት ክክልተ ሰባት ሃገሮም ወኪሎም መጺኦም ነይሮም። ሕጂ ሞር ኣብቲ ቋንቋ ኢኻ ትወዳደር ማለት እዩ። ብኡ ጌርካ ከኣ ናይ ካልቸራል ኤክስቼንጅ ከኣ ኣሎ። ክንከይድ ከለናስ ባህላዊ ክዳን ሒዝና ኬድና፣ ንሃገርካ ዝውክል ከኣኒ ባህላዊ ህያባት ከኣ ሒዝና ኬድና። ሕጂ ዓብደላ ከኣኒ ሮጾ ገለ ገይረ ኣነ ከይደ ናይ ትግረ ባህሊ ዝውክል፣ ካልኣይ ዝነበረ ከኣ ክዳን ሓበሻ ገይሩ ከይዱ። እሱ ገመል ገለ ሒዙ ክኸይድ ከሎ፣ ኣነ ከኣ ከምኡ ሮጾ ገመል ገለ ከኣኒ ንኤርትራ ንደላሊ ንባህሊ ናትና ከኣ ህያባት ሒዝና ኬድና ማለት እዩ። ብናትኪ ደርፊ ኢና ክንዛዝም። ቅድሚ ምዝዛምና ግን ዘሎ መደባትኪ እንታይ ይመስል? ክሳብ ሕጂ ናይ ካልኦት ድምጻውያን ደርፊ እንዳደገምኪ ኢኺ ስቴጅ ተላሊኽዮ ዘለኺ እሞ ናብ ተዓዘብቲ እንታይ ዓይነት ስራሕ ከተቕርቢ እዩ ዘሎ ሓሳብኪ? ሞር ኣነ ኣብ ትራዲሽናል እየ ክጸቅጥ ዝደሊ። ነቲ ናትና ባህላዊ እቲ ቀንዲ መበቆላዊ ደሎ ህርመታት ኣምጺኻ ብካልእ ካኒ ሞደርን ዝኾኑ መሳርሒታት ሓዊስካ ዝስራሕ ናይ ሙዚቃ ማለት እዩ። ቀንዲ ኣብ ብሄራት እየ ክነጥፍ ዝደሊ። እንሻላ ካብ ቀረባ ግዜ ከዓ ስርሐይ ናብ ተዓዘብቲ ከቕርቦ ተስፋ ገብር። ጽቡቕ፣ ንሕና እውን ዓወት ንምነየልኪ፣ ንክልቴኹም እውን ዓወት ንምነየልኩም። ርሑስ ሓድሽ ዓመትን በዓል ልደትን ደጊምና ናብ ስቴጅ። ርሑስ ሓድሽ ዓመት።